ሰላም ክቡራት ናይት ቻናል ተከተልተይ ከመይ ቀኒኹም ኩል ሻ ንትህውኒ ሃናጽ ርእቶ ካብ ልብ እንዳመስገንኩ ሎሚ ድማ ይዘልኩም ዝመጻኹ በልኢኻ ደት ጸግባ ብኦት ዝተዳለወ ጥምት ገኣት ክብላ ይዘልኩም መጽለኹ ክሳብ ወዳእታ ሓቢርኩምኒ ክጸንሁ ይቅድመኩም ማርከስ እዚኣ ገኣት ተሰራሐት ሙሉ ንሙሉ ብኦት ሜል ጥራሕ እያ ከመይ ከም ሰርሆ بحسب حبيرنا نسمع مباركة هقدمي نتي اوت سقابزي تهنو ما يسكتلكو باقا اني مالتيو كمتي بزهي وساب بزه نهرد نقبر تخوينا نتي ماي نبزهو نيشتي تخوين لما نتي آماي بوهودو نقبرو مالتيو قدم هجي بصعدا حاروجن مالتن فينو كمون سجن بحساب حاويسي سارهي نيري لو مدما بارت 2 بقوت طرح تدالوت قات ايه اداليلكم اتيوت نجمسل فول كوريبا يبلالو بزي هجاك قدمي كتهنو يطهون علو تشيط انا ግን ከምዚ ገዘይ ባለ ይድጥህኑ ገዛ ማሽን ድህራላ ቀሊልዩ እንድህር ማሽን ደብልኩም ድማ ጥሁን ክንገዘን ኸይልና ማለት እዩ ጽቡቅ ገይሩ ክደክም አለውቲ ሓሩጭ አይነፊውኔ አጂ ቀሊል ስራ መዳና ካብ ጻዳ ሓሩጭ እዚ ንጥዕና አጂ ተመራጺ ሕሩጭዩ ናይ ኦትሜል ከምኡን ኣብ ከብድና ኮፊሉ አይውልኒ ቀልጢፉ ናይ ምዝላቅ ባህር ለዎ نلومي أنا كلتا كوباياي كتقم مالتيو جينا زي أبستحنكو يأكلني مالت بمكتسال نفتئة قاعت كأتوي باركستماي فالهولو جو هجي أنا بزي أقرب كقبري نمالت مالتيو ماي كيتأمنا اتماي دما بزه سلازبلا دهار ماي ندانطفكو سلازبسلو كابت ماي كنكيلي قلطي هما يلا النيوتي اود مجمرا قطني بدمو شو اندها فسخير مالتي ناتي مكوس كمزي كبابيا نمقات كمان بجهايد اي تصقمنيو اي انكورن مسؤولما اب افكادما بتام تقوميو اجي قربت ماي بوشت يفلكلك سغاب زبل كم دي اجرك صنيه مس فلهت وشت دلو بالعلي سنطق بليو نجي مسمر قبرالو نتماي كم زفلها يرئن له مالتي نجي كم زي عندها قبركو قرب قطن يلان لا تسترف حرج كوس خوي
جي كبزي مقطانو يترأيو بقالو قس እንዳበለ كحافسيو كبانا ዝጽበይ ጽቡቅ ጌርና ምሕሳይ ጥራህዩ ኢድና ክንፈል የብልና ስጋ ብዝሓፍስ هذا ጊዜ ትጋት ምብላዕ ደስ እንዳበለና ሰአን ምስራሕ ንህከይ ኣለና ብጻዕዳ ሓርጭ ከውን ብልክ የሸግሪ ምክንያቱም ስለዚ እንኩር እዚ ግን ብጣዕሚ ቀሊል እዩ ዋላ ወዳትኩም ዋላ ኣዋልድኩም ክንድዚ ሓይሊ ድደልዩ ይጉልበት ድደል ኣይኮነን ብቀሊሉ ከምዚ ጌርና ክንቆርስ ንኽእልና ማለት እዩ እጂ ጽቡቅ ጌሩ ክበስል ምእንታን ካብቲ አንተ ደጉደልክዎ ማይ ቁርብ ገብረለይ ሽኡ ክከድሬ ማለት እዩ ክበስል ኣለዎ بدانا بزي أقري أزيات اللي እንጂ ከምዝ እንዳሓሰብዎ ፀፀንሄ ጽቡቅ ጌረ ከብስሎይ እንጂ ዳርጋ በሲላላ እጂ ጠስሚ አሊከነት ማንካ አቀድሜ ነትሞከስ ከአልዌ ብድህሪው አፍቲአ ናይ ጋአት መብልኢ ሻሃኒ እሞ ዝበለት ቁርብ ጠስሚ ገይረለሁ مقصال نتي أقعتي أفتشهاني قمت له እጂ ከምዚ ኮይናላ ብማንካ እንዳገበርኩ ከጸባብቃዬ እጂ በመቀጠል
ፍንጃል ይድጥቀም ኣነ እቲ ምክንያት ድማ ዝበዝሕ ግዜ ትጠስሚ ትቅብኣት ብታህቲ ፀረር ስለ ዝብል ዝኣከለ ጠስሚ ኣክሎኒዩ ኣብዚ ግን ጽፍፍ ዝበለ ክኾነልና ምእንታን ፍንጃል ተጥቀም ይመከር ቅድሚ ህጃብ ሰራሕዋ ቪድዮ ከምዚ ገይረ ባህልና ይኮነን ዝበሉኒ ብዙሓት ኮሜንት አንቢበለኹ እቲ ባህሊ አቦትኡሎ እቲ ጠቃቅማና ድማ ምስቲ ግዜ እንዳተቀየርና ንመጽ ማለት እዩ ሕጂ ቲኣ ሕጂ ዝገበርክዋ ጠስሚ ኣምኪኸ ገይረለኹ ከምኡውን በርበረ ጨው ግን አቀድሜ ኣብቲ ድስቲ ስለ ዝገበርኩ ሕጂ ተወሳኺ ያለዮኒ ሕጂ ዲዛይን ክገብረላየ ብዝተፈላለየ ዲዛይን ክንገብር ንኽእል ኢና ተደሊና ንጎኒ ተደሊና ተካቢልና ነቲ ክትሪኦ ደስ ይብል ሕጂ ናብ ቁርሲ ክቀርባየ ብጣዕሚ ክትራይ ከማን ብደይ ምግና ዋላ ስኹም ትምስክሩ ኣዝያ ምልክዕቲ ኣዴታትና ዓይን እንታይ ድራራ ዶዮም ድብሉ ዓይንና ጽቡቕ ክርኢ ከሎ ውሽጥና ይዓግብ ሕጂ ንቀደም ከይዛሃለ ከሎ ይጋኣት ድብላዕ ድማ ከይዛሃለትኒ ብውኢታ ብልዕብልዕ ከብላ ማለት እዩ ብጣዕሚ ጥዑም እምበኣርከስ ክብራት ናይዚ ቻናል ተከተልተይ ካብ መጀመርያ ስጋብ መወዳእታ ሓቢርኩም ንስለ ፀናሕኩም ካብ ልብ እንዳመስገንኩ እንድህር ርእቶ ተሊኩም ኮሜንት ክደፉለይ በቢ ዘለኩሞ ሰሰናይቱም ነልኩም ብሩክ መዓልቲ